ሰላም ብሩኻት፣ ከመይ ቀኒኹም? ጸጋ ጥዕናኹም? እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ኣብ ዝሓለፈ ግዜ ኣገልግሎት ቅድም ንኣምላኽ ድሓር ንሰብ እምበር ቅድም ንሰብ ድሓር ንኣምላኽ ኣይኮነን። ካብ ኣምላኽ ዘይተቐበልናዮ ንሰብ ከነገልግሎ ይንኽእል ኢና። ንሰብ በቲ ናይ ሰብ ከነገልግሎ ይከኣል እዩ። ብናይ ኣምላኽ፣ ካብ ኣምላኽ ተቐቢልና ከነገልግል እንተኾይንና ግን እቲ ኩሉ ንሰብ እነገልግለሉ ምስቲ ህያው ኣምላኽ፣ ምስቲ ቅዱስ እግዚኣብሔር ስለ ዘሎ ካብኡ ከይተቐበልና፣ ምስኡ ከይሓበርና፣ ግዜ ከይወሰድና ከነገልግል ከም ዘይንኽእል ንፍለጥ። ኣገልግሎት ካባና ኣይኮነን፣ ካብ ኣምላኽ። እምበኣር እቲ ካልኣይ ክፋል ከቕርብ እየ። ኣብቲ መወዳእታ ግና ሓንቲ ደቂቕ ክተርፎ ከሎ፣ ኣቱም ዝሓመምኩም፣ መከራ፣ ኣጋንንቲ፣ ሓይሊ ጸልማት፣ መርገም፣ ዝተፈላለየ ዘጨነቐኩም፣ ሓኪም ኣይከኣልን እዩ ዝበለኩም፣ እመኑ፣ የሱስ ህያው እዩ፣ ኣይተለወጠን። ልዕሊ ኩሉ ዝሰልጠነ፣ ኣብ ልዕሊ ኩሉ ስልጣን ዘለዎ፣ ንሕማም ከንቱ ዝገብር፣ ንመርገም ዝሰብር፣ ኣጋንንቲ ኣብ ቅድሚኡ ደው ክብሉ ዘይክእሉ ጎይታ ጎይቶት፣ ኣምላኽ ኣማልኽቲ እዩ። እመን እመን እዩ። እምበኣር ጎይታ ክምህረና ንጸሊ። ክፍሊ ንባብና ካብ ሉቃስ ምዕራፍ 17 ካብ 4 ወይ ካብ 1 ስጋዕ 11 ኢና ኣንቢብና ነርና ኣብ ዝሓለፈ ግዜ። ንጸሊ። ቅዱስ ኣቦ፣ ነመስግነካ፣ ክብሪ ኩሉ ኸኣ ንህበካ፣ ስለ ዝሰማዕካና ተመስገን። ሎሚ እዚ ቃል እዚ ምስ ሰምዑ ክፍወሱ ተስፋን እምነትን ዘለዎም፣ ዘይቲ ሒዞም ተቐሪቦም ዝጸንሑ፣ ኣብቲ ዝሕሞም ኢዶም ከንብሩ ወይ ኢዶም ዘርጊሖም ኣብቲ ካልኦት እንተ ደኣ ኣሚኖምሲ ኣይተለወጥካን እሞ እቲ ኣምላኽ እንታይ ደኣ ንዓይ ዘይገብረለይ ዝብሉ ዘለውስ ሌላን ጉሌላን ከም ዘይብልካ ክፈልጡ ይእመኑ። ሸይጣን ከም ተሳዕረ ድማ ይፍለጡ፣ ብኣኻ ድማ ይመክሑ። እግዚኣብሔር በዚ ቃል እዚ ጌርካ ድማ ንዓይን ንኣሕዋተይን ተዛረበና። ንዓኻ ከየገልገልና ንሰብ ከነገልግል ኣይንኽእልና። ሎሚ ግን ሓዲግ መዲግ ተሪፉ ኣሎ ሰብ። እኳ ደኣ ዘመነ ሰብ ስለ ዝኾነ ናይ ሰብ እዩ ዝዓጦ እምበር ናይ ኣምላኽ ዝዓጦ ስለ ዘየለ፣ ኣብዚ ዘመን እዚ በዚ ሓቂ ጌርካ ክትዛረበና እሞ ክትመልሰና ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ሰምዑ ኩሎም በዚ ቃል ዝባርኮም፣ ንዓይ ድማ ከገልግል ከለኹ ደግፈኒ። ረድኤትካ ኣይፈለየና ብሽም የሱስ ክርስቶስ፣ ኣሜን። ኣብ ሉቃስ 17 ትዝክርዎ እንተኾይንኩም ካብ 1 ክሳዕ 11፣ መዓንቀፊ ከይመፀ ይተርፍን እዩ። ስለዚ ብዛዕባ ምሕዳግ ንብጻይካ 70 ሳዕ ሸውዓተ ወይ ሸውዓተ ሳዕ ኣብ መዓልቲ እንተመፀ እሞ ተጣዒሰ እንተ ደኣ ኢሉ ክሕደገሉ ምስ በሎ፣ እምነት ወስኸና እምበር ኣይከውንን እዩ። ብእምነት ኣይኮነን ዝኸውን። ሃዋርያት ድማ ንጎይታ እምነት ወስኸና ነው። ኣቶም ሃዋርያት ብምዕባይ ደረጃ ብምውሳኽ እዩ ለውጢ ዝመጽእ ዝመስለኩም ዘሎ? ኖ፣ ኖ። ድሕሪ ሃዋርያሲ ባርያ ኣሎ። ሎሚ ሰብ ኣማኒ ምእመን ይኸውን፣ ድሓር ናብ ዝበለጸ ደረጃ መዘምራን ይኸውን፣ ሽማግለ ኮይነ ይብል፣ ዕብይ ክብል እንተ ደኣ ኮይነ፣ ወንጌላዊ ኮይነ ይብል፣ ነቢ፣ ሃዋርያ። ኪድ። ጎይታ ዝደሊ ዘሎ ባሮት እምበር ሃዋርያት ኣይኮነን ዝደሊ ዘሎ። ስማዕ፣ ስምዒ። ሃዋርያት ድማ ንጎይታ እምነት ወስኸና በሉ። ጎይታ ኸዓ ክንዲ ፍረ ኣድሪ ትኣክል እምነት ተትህልወኩምሲ፣ ነሳ ግላት ተበንቁሽካ ኣብ ባሕሪ ተተኸል ምበልኩም እሞ ምተኣዘዘኩም። ካባኻትኩም ዝሓርስ ወይ ዝጓሲ ባርያ ዘለዎ ኢሉ ናይ ባርያ ምስል ኣምፂሎም ነዞም ንርእሶም ገለ ዝገብሩ ሃዋርያት። እንታይ ኢልዎም? ካባኻትኩም ዝሓርስ ወይ ዝጓሲ ባርያ ዘለዎ እሞ ካብ ወፍሪ ምስ ኣተወ ቀልጢፍካ ሕለፍ፣ ክድረር ተቐመጥ ዝብሎ መን ኣሎ? ክድረር ኣዳልወለይ ክሳዕ ዝበላን ዝሰትን ከዓ ተዓጢቅካ ኣገልግለኒ። ድሕሪ እቲ ንስኻ እውን ብላዕን ስተን ደይኮነን ዝብሎ? ወይስ ነቲ ባርያ እቲ እተኣዘዞ ስለ ዝገበረ ይንእዶ ዶ? ኣይመስለንን። ከምኡ ድማ ንስኻትኩም እተኣዘዝኩሞ ኩሉ ምስ ገበርኩም ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ዝገበርና በሉ። እተኣዘዝኩሞ ልክዕ ከም ባርያ ክእዘዝ ዝነብር። ጎይታ ዘይበለካ ትገብር ትዛረብ ኣይከውንን፣ ኣይከውንን። ስለዚ ምስ ጎይታ ግዜ ትሕልፍ ዲኻ? ይፈልጠካ ዲ ኣምላኽ? ፓስተር እየ፣ ሃዋርያ እየ፣ ሽማግለ እየ፣ ቀሺ እየ፣ ጳጳስ እየ። ንሱ ይኮነን ዘዋፅእ። መጀመርያ ኣምላኽ ይፈልጠካ ድዩ? ትፈልጡ ዲኹም ንኣምላኽ ከነገልግል እንታይ እንታይ ከም ዘድሊ? ኣብ ዝሓለፈ ግዜ ርኢናዮ ነርና። ሃና ጓል ፋኒኤል ንኣምላኽ እናገልገለት 77 ዓመት ብጾምን ብጸሎት። ሽዑ የሱስ ክውፈ ከም ህፃን መሰምፅዎ ብዛዕባኡ ተዛሪባ፣ ኣገልጊላቶም፣ ብዛዕባኡ ዘይፈልጥዎ ዝነበሩ ኣፍሊጣቶም። ሉቃስ ምዕራፍ 2 ካብ 36 ክሳብ 38። የሱስ መድሓኒና ኣብነት ሂበካ ነይሩ። ፈውሲ ተኣምራት ክርእዩ ዝመፁ ሰባት ብዛዕባ እቲ ለምፃም ምስ ሰምዑ ብዙሓት ክፍወሱን ካብኡ ክሰምዑን መፂኦም። ንሱ ግን እናግለሰ ይፅሊ ነበረ። ሉቃስ 5ይ ምዕራፍ ፍቕዲ 14ን 15። ምዕራፍ 6 ነቶም ዝሓርዮም ሃዋርያት ክሓሪ፣ ምሳይ ነይሩ እዩ፣ ገለ ነይሩ ይኮነን ገይሩ። ደቀ መዛሙርቲ ምሳይ ክስዕቡ ጸኒሑ። ኖ፣ ሙሉእ ለይቲ ብጸሎት ክጽሊ ሓዲሩ። ሃዋርያት ኢሉ ዝሰመዮም ከዓ 12 ሓርዩ። ኣብ 21 ከ ናብ ከረን ሙሉእ ለይቲ ይሓድር። ንግሆ ናብቲ መቕደስ ይመጽእ። ሰብ ከዓ ካብኡ ክሰምዕ የንግህ ነይሩ። ኣብ ሮሜ ምዕራፍ 12 ክነግረካ፣ ክነግረኪ ካብ 1 ስጋዕ 3 ዘሎ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ኣቕርብዎ ቅድም ንኣምላኽ። እዚ ከዓ እቲ ናይ ኣእምሮ መንፈሳዊ ኣገልግሎት እዩ። ብመንፈስ ንኣምላኽ ከተገልግልዎ እንተ ደኣ ኮይንኩም ሃብኡ ቅድም፣ ምስኡ ኩኑ ቅድም። እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ ክትረኽቡ ቅድም። ድሓር ካብ ብዛዕባ ርእስኹም ከዓ ብልክዕ ሕሰቡ። ዘይኮንኩሞ ክትኮኑ ይትድለዩ፣ ትምኒት ኣይኮነን ኢሉ። ድሓር ካብ 4 ስጋዕ 8 ኣገልግሎት ይህብ እግዚኣብሔር፣ ናይ ጸጋ ኣገልግሎት። ከምቲ ኣካላት ብዙሕ ዘሎ ስጋ ግና ሓደ፣ ንሕና ድማ ኣካላቱ ኢና ኢሉ። ርእሲ መን እዩ? ክርስቶስ። እቶም ሃዋርያቶም ካልኦት ነቢያት፣ ወንጌላውያን፣ መምሃራን፣ ጓሶት ገለ ዝበሃሉ ኩሎም፣ ፓስተር፣ ወዲ ፓስተር፣ ዋላ ምእመን፣ ዘማሪ ኩሉ ኣካላት እዩ። ካብ ርእሲ ምስ ርእሲ ርክብ ክህልዎ ኣሎ እምበር። እዚ ነስተውዕል፣ እዚ ነስተውዕል። ናይ ኣምላኽ ውህበት ኣብ ሮሜ ኣንቢብና ምዕራፍ 12 ካብ 1 እስካዕ 8። ናይ ክርስቶስ ውህበት ኣብ ኤፌሶን 4 ካብ 7 ክሳብ 13 ሃበ እዩ ዝብል። ናይ መንፈስ ቅዱስ ውህበት ድማ ኣብ ቀዳማይ ቆሮንጦስ 12 ካብ 5 እስካዕ 11 ርኢና። ኩሎም ገግዲኦም ኣብ ቀዳማይ ቆሮንጦስ 12 ፍቕዲ 4 መንፈስ ሓደ እዩ፣ ውህበታት ግና በበይኑ። ጎይታ ሓደ እዩ፣ ኣገልግሎታት ግና በበይኑ። ግብሪ ሓይሊ ኣምላኽ ሓደ እዩ፣ ግብሪ ሓይሊ ግና በበይኑ ኢሉ ሰለስቲኦም ብሓንሳእ ጠርኒፎም። ክብሪ ንኣምላኽ። ስለዚ ካብ ኣቦን ወድን መንፈስ ቅዱስን ኢና ኣገልግሎትና ንረኽቦ። ስማዕ፣ ስምዒ። ኣገልግሎት ቅድም ብኣምላኽ ንኣምላኽ፣ ድሓር ከዓ ብሰብ ንሰብ እምበር ቅድም ንሰብ ድሓር ንኣምላኽ ኣይኮነን። ሎሚ ግና ተዘባሪቑ ኣሎ። ሎሚ እቲ ዝዕብልል ቅድም ኣገልግሎት ንሰብ፣ ድሓር ከ ግዜ እንተተረኺቡ እንገለ ልቢ እንተልዩ፣ ዓቕሚ እንተተረኺቡ እንተልዩ ኣገልግሎት ንኣምላኽ ግልብጥሽ። ፒፕል ኦሪየንትድ እዩ ናይ ሎሚ ሰብ። ኣብ ፈቆዶ ፍልጠት ክኣሪ ውዕል ገለ ውዕል ምስ እግዚኣብሔር ግዜ የብሉን። ግዜ የብልካን፣ ግዜ የብልክን። ብጾም ብጸሎት ዘገልግል ስለ ዘየለ ሎሚ ሓይሊ የለ ቤት ኣምላኽ፣ ሎሚ ምንጋፍ የለ ቤት ኣምላኽ። ቆርጠምጠም ኢልካ ጠጠው። ሓይሊ ካበይ ኢኻ ትረክብ? ኣብቲ ውሽጢ ሰብካ ክትብርትዕ እንተ ደኣ ኾንካ፣ ኣብቲ ውሽጢ ሰበይ ክብርትዕ እንተ ደኣ ኾይኑ፣ ብእምነት ብቓል ኣምላኽ መንፈስን ህይወትን ዘለዎ ቃል ልኢኸ ኣፅዋር ውግኤ ኣብ ቅድሚ ኩሉ ናይ ኣምላኽ ዘይኮነ ብርቱዕ ኮይኑ ክርከብ ከፍርስ ንዘይምእዛዝ ክቐጽዕ ዝኽእል ኣገልግሎት ዝህልወኒ ካብ ኣምላኽ ተቐቢለ እንተ ደኣ ኮይነ። እምበኣር ንህያው ኣምላኽ ከየገልገልናዮ ንሰባት ከነገልግል ኣይንኽእልን። ንህያው ኣምላኽ ዘገልግል መን እዩ? ብደሙ ዝተሓጸበ። ዕብራውያን ምዕራፍ 9 እንታይ ይብል? ዕብራውያን ምዕራፍ 9 ንህያው ኣምላኽ ከነገልግሎ ከመይ ንሕልናና ካብ ሞት ግብሪ ዘየንጽሆ? ቁጽሪ 12፣ ብደም ድቤላታትን ምራኹትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣትዩ ጎይታ የሱስ ክርስቶስ። ስለዚ ደም ድቤላታትን ኣረውሕን ሓሙኽሽቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ። ንመን? ንህያው ኣምላኽ ኢና ነገልግል። ቅድም ብደሙ ዝሓጸበና ሲ ካህናትን መንግስትን ኮይና ንኣምላኽ ከነገልግሎ እዩ። ራእይ ዮሃንስ ምዕራፍ 1 ካብ 4 ስጋዕ 6፣ ዘጸኣት ምዕራፍ 19 ካብ 1 ስጋዕ 7 ኣንብቡ። ካህናትን መንግስትን ኮይና ንመን ከነገልግል? ንኣምላኽ። ንኣምላኽ። ኣብ ቁጽሪ 21 እንታይ ድዩ ዝብል? ኣብ ቁጽሪ 19 ክሳዕ 22 ዘሎ ውርድ ኢልና፣ ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዝ ዘበለ ንኹሉ ህዝቢ ምስ ነገሮ፣ ደም ምራኹትን ድቤላታትን ምስ ማይን ቀይሕ ጸጉርን ስምዕዛን ወሲዱ፣ ኣምላኽ ንኣኻትኩም ዝኣዘዞ ደም ኪዳን እዚ ኢሉ። ናበይ ከይዱ ሙሴ? ናብ ኣምላኽ ቅዲ። ካብ ኣምላኽ መጺ ሕጂ ነቶም ህዝቢ ዝኸውን ይዛረብ ኣሎ። ኣምላኽ ንኣኻትኩም ዝኣዘዞ ደም ኪዳን እዚ ኢሉ ኣብቲ መጽሓፍን ኣብ ኩሉ እቲ ህዝብን ነጸጎ። ካብ ኣምላኽ ናብቲ ህዝቢ መጺኡ። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ። ሕጂ ኸ ንኣካላትና ምስ ኣምላኽ ርክብ ምስ ገበርና፣ ሕልናና ካብ ሞት ግብሪ ኣንጺሁ፣ ብደሙ ኣንጺሁ፣ ኣጽዲቑ ህያዋን ይገብረና። ሰሚዕኩም ዶ? ሽዑ ብዘሎ ኣካላትና ኸኣ ይጥቀመሉ። ምኽንያቱ እቲ ደም ኣብቶም ህዝቢ ጥራይ ዘይኮነስ ኣብቲ ናይ ምግልጋል ኣቑሑ። ብምንታይ ከነገልግል? ኣቑሑ እግዚኣብሔር እዩ። ዝእዳው፣ ኣእዳው፣ ኣዒንቲ፣ ኣፍ፣ እእጋር፣ ኩሉ እንትና። ንሕና ናይ እግዚኣብሔር ኣቑሑት መሳርሒ ኢና። ኣቱም ኣቕሓ እግዚኣብሔር ትጸሩ ውጹ ይብል ኣብ ኢሳያስ 52። ርኹስ ኣይተንክዩ ይብለና። እምበኣር መጀመርያ ክርስቶስ መጋረጃ ቀዲድዎ እዩ። ኣብ ክልተ ተርቲርዎ። እተው ብመን? በቲ ደም ዘፍሰስክዎ ኢሉ። ኣብ 10ይ ምዕራፍ የሱስ ተፈጸመ ምስ በለ መጋረጃ ቤት መቕደስ ኣብ ክልተ ተተርቲሩ። እንታይ እዩ? ኣነ መንገድን ሓቅን ህይወትን እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። እምበኣር መንገድን ሓቅን ህይወትን ኮይኑ ክርስቶስ ናብ ኣቦ እትልና ሰገድቲ እዩ ደልዩ እግዚኣብሔር። መጋረጃ ዝቐደዶ እምበር ንሰብ ከነገልግል ኣይኮነን። ስማዕ፣ ስምዕ እብለክ ኣለኹ። ዲስቶርትድ ዝኾነ ወንጌል ሒዝካ ዓቢኻ፣ ዓቢኺ ሰብ ላሕ ኣይተብል፣ ሰብ ላሕ ኣይተብል። ስለዚ ኣሕዋተየ ኢሉ 10ይ ምዕራፍ 19 ክሳዕ 21፣ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መንገዲ ተዓጽዩ ነይሩ ንዘመናት። ናብኡ ክኣቱ ዝኽእል የለን ብጀካ ሊቀ ካህናት ሓንሳእ ኣብ ዓመት። ኣበይ? ኣብ ብሉይ ኪዳን። ሕጂ ኸ ኩሎም ብክርስቶስ ዝኣመኑ፣ ኣነ መንገድን ሓቅን ህይወትን እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን። ስለምንታይ ይመጽእ? ክሰግድ። በይናይ? በዚ መንገዲ። ኣይናይ? መጋረጃ። መን? ስግኡ። መጋረጃ ቤት መቕደስ ክቕደድ ከሎ ስግኡ እዩ ዝቕደድ ዘሎ። መን ክኣቱ? ሕና። ሮሜ ባ ዮሃንስ፣ ወንጌል ዮሃንስ 14 ካብ 1 ስጋዕ 6 ኣንብቦ። ኣብ ቤት ኣቦይ ብዙሕ ማሕደር ኣሎ ክብል ከሎ መጀመርያ መቕደስ ንሱ እዩ። ካልኣይ ከ ሰማያዊ ቤት መቕደስ። መጀመርያ ኣብ ርእሱ እዩ ገይሩና ቅድሚ ናብ ሰማይ እዩ ዝወስደና። ኣብ ርእሱ፣ ኣብ ልቡ፣ ምስኡ ተሰቒልና፣ ምስኡ ሞይትና፣ ምስኡ ተቐቢርና፣ ምስኡ ተንሲእና፣ ምስኡ ኸዓ ሰማያት ንዓርግ። ስብሓት ንስሙ ይኹን። ኣስተውዕል፣ ኣስተውዕሊ። መጋረጃ ተቐዲዱ ብደሙ ከዓ ሓድሽ መንገዲ ተኸፊቱልና፣ ሕልናና ካብ ክፉእ፣ ልብና ካብ ክፉእ ሕልና ብደሙ ተነጺጉ ጸሪና ነገልግሎ፣ ውሉድ ከዓ ንኸውን። እምበኣር መጀመርያ መጋረጃ ዝተኸፍተሉ፣ ካልኣይ ብደሙ ዝተሓጽበ፣ ሳልሳይ ውሉድ ኣምላኽ ዝኾነ እዩ ንኣምላኽ ዘገልግል። እዚ ቅድም ፍለጥ። ንሕና ንኣምላኽ ብመንፈስ እነገልግሎ ኢሉ፣ ብክርስቶስ ተመኪሕና እውን ብጻድቃን ኢሉካ። እቲ መንገድን ሓቅን ህይወትን እዩ። ካልኦት እዮም ኢሎምኻ። ቅድስቲ ማርያም እያ ኢሉካ። ትስሕት፣ ኢየሱስ ተዛረቦ ቃል ትግልብጥ፣ እግዚኣብሔር ክግልብጠካ እዩ። ንሕና ኢሉ ጳውሎስ ፊልጵ ምዕራፍ 3 ቁጽሪ 3፣ ንኣምላኽ ብመንፈስ እንሰግደሉ፣ እነገልግሎ፣ ብክርስቶስ ተመኪሕና እውን ብስጋ ዘይንእመን፣ ኣብ ስጋና ዘይንውከል ግዝረት ብክርስቶስ ተገዘርና ንሕና ኢና ኢሉ። እግዚኣብሔር ተመስገነ ይኹን። ሎሚ ግን ቅድም ሽመት፣ ስም ኣገልግሎት፣ መዓርግ፣ ድሓርከ ዕዮ ግልብጥሽ ክኸውን ዝነበሮ ስም፣ ሽመት፣ መዓርግ ዘይኮነስ ናይ ዕዮ ካብ ኣምላኽ ተቐበልካዮ ሰባት ዝምስክርዎ፣ ድሓርከ ትምርምሮ፣ ሕዋስ ከይህልዎ መርሚርካ ሽዑ ተጽድቆ እዩ ኣብ መጽሓፍ ቅዱስ ተጻሒፉ። ምስኡ ክኾኑን ምእንቲ ክልእኮምን 12 ገበሩ። ኣብ ምዕራፍ 3 ማርቆስ። ድሓርከ ለኣኾም ሓይልን ስልጣንን ሂቡ። ድሓርከ ጸብጻብ ክህቡ መጺኦም ሃዋርያት ተባሂሎም። ግብሪ ሃዋርያት 13 ከምቲ ብኣምሆይ ዘንበብናዮ ካብ 1 ስጋዕ 4 ኸ ንኣምላኽ እናጸሙ እናገልገሉ ነቲ ጸዋዕክዎም ዕዮ ፍለይለይ ኢሉ መንፈስ ቅዱስ። ተላኢኾም ከኣ ኸይዶም ሃዋርያት ከኣ ተባሂሎም። ግብሪ ሃዋርያት 13 ነቲ ጸዋዕክዎም ዕዮ ሽሙ ከይጸውዐ ኣገልግሎት ምስ ገበሩ ግና ኣብ ግብሪ ሃዋርያት 14:4 በቲ ብኣኣቶም ገይሩ በቲ ጸግኡ ዘገልገሎ እግዚኣብሔር ኣብኣቶም ትእምርትን ተኣምራትን ብኣኣቶም ብጳውሎስን በርናባስን ስለ ተገብረ ሃዋርያት ተባሂሎም። ዕዮኻ ይመስክር፣ ካብ እግዚኣብሔር ተቐበልካዮ። ግበሩኒ ክኸውን ስለ ዝደለኻ ኣይከውንን እዩ። ስለ ተመነኺ ኣይከውንን እዩ። ስለ ተመነኻ ኣይከውንን እዩ። እምበኣር እቲ ንኣምላኽ ዘገልግል ኣገልግሎት ኣለዎ፣ እቲ ንኣምላኽ ዘየገልግል ኣገልግሎት የብሉን ኢልና ዝሓለፈ ግዜ። ኣብ መጽሓፍ ቅዱስ ስግደት ምስ ኣገልግሎት ሓደ ትርጉም ሒዙ ኢና ንረኽቦ። ስምዑ፣ ኣምላኽ ሰገድቲ ደልዩ ንወዱ ልኢኽዎ። ወንጌል ዮሃንስ 4 ኣብ ሲካር እቶም ላዕለዋይ ናይ ሰማርያ ወገን ይሰግዱ ነይሮም። ሲካር ዝበሃል ከረን። የሱስ ከ ኖ ኖ፣ እቲ ስግደት ከምቲ ግቡእ ብናይ ብሉይ ኪዳን ክንከይድ እንተ ደኣ ኮይኑ ኣብ የሩሳሌም እዩ። ሕጂ ግና ኣብቲ ኾነ ኣብዚ ዘይትሰግድሉ ሰዓት ክመጽእ፣ ኣምላኽ መንፈስ እዩ። እምኒ ኮነ ደንጎላ ኣይኮነ ኣብ ብኢድ ሰብ ተሰርሐ መንደቕ ወይ ቤተ መቕደስ ዝነብር ኣይኮነን። ኢሳያስ ምዕራፍ 66። መንፈስ እዩ እግዚኣብሔር። ብመንፈስን ብሓቅን ከኣ ክሰግድሉ ይግባእ። ኣምላኽ ከምዚ ዝበለ ሰገድቲ እዩ ዝደሊ ይብል ወንጌል ዮሃንስ ምዕራፍ 4 ፍቕዲ 23፣ 24፣ ካብ 22 ጀሚርካ ኣንብቦ። ስምዕ ኣታ ሓወይ፣ ስምዒ ኣቲ ሓፍተይ፣ እግዚኣብሔር ተመስገን ይኹን። ብመሰረቱ ምኽሪ ኣምላኽ ክፈጥረና ከሎ ከመይ ገይሩ ፈጢሩና? ኣብ ቀዳማይ ተሰሎንቄ እኮ ምዕራፍ 5 23፣ 24 ኣንብቡ። በታ ኣምላኽ ሰላም ድማ ንኹልንትናኹም ይቐድሶ፣ በቲ ምጽኣት ጎይታና የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ኢሉ። ብመን ጀሚሩ? መንፈስ። መንፈስ እዩ ኣብ ስርዓት ኣምላኽ ቅድም መንፈስ፣ ድሓር ነፍሲ፣ ድሓር ስጋ። ኣብ ሰብ ክፈጥሮ ከሎ ቅድም መንፈሱ ዝዕብልል፣ ድሓር ነፍሱ፣ ድሓር ስጉ። ሎሚ ኸ ግልብጥሽ ናይ ስጋ ዘመን እዩ። ፈታዊ ርእሱ እዩ ሰብ። ስጋዊ እዩ። ዓለም ዓብሊላቶ ዘላ ዘመን እዩ። ምስ ስጉ እዩ ዘሕልፎ ግዜኡ። ናይ ስጉ እዩ ዝግድሶ ሎሚ ሰብ። ኖ፣ ስሒትካ ኣለኻ። ስሒትካ ኣለኻ። ቅድም መንፈስ፣ ድሓር ነፍሲ፣ ድሓር ስጋ። ክርስቶስ ቤት መቕደስ እዩ። ቅድም መንፈስ፣ ድሓር ነፍሲ፣ ድሓር ስጋ። ንስኻትኩም ቤት መቕደስ ኢኹም ኢልና ኣብ ቀዳማይ ቆሮንጦስ ምዕራፍ 3፣ ኣብ ካልኣይ ቆሮንጦስ ምዕራፍ 6 ቤት መቕደስ። እሞ እታ ቤት መቕደስ ክሰርሓ ከሎ ሙሴሲ ከመይ ጌርካ ስርሓያ ኢልዎ? መጀመርያ ኣብ ዘፀኣት 19 ካህናትን መንግስትን ክትኮኑኒ እየ ካብ ግብፂ ውፅኦኩም ኢልዎም። ንመን? ንኣምላኽ ከንገልግሉ። ኣብ 25 ከ እምበኣር ኣብ ማእከልኩም ክነብር ቤት መቕደስ ስርሑለይ ኢልዎም። ኣቑሑት ኣምፁ እሞ እቲ ዝሃብክኹም ህያባት ኣብ ኢድኩም ዘሎ ምፅዎ መስርሒ እሞ ስርሕዎ፣ ሽዑ ኣነ ማእከልኩም ክነብር። ብመን ከ ምስራሕ ጀምሩ ኢልዎም? በቲ ቅድስተ ቅዱሳን ብታቦት ጀምሩ ኢልዎም፣ በቲ እግዚኣብሔር ዘለዎ ስፍራ። ስማዕ፣ ቅድም ንኣምላኽ ረኣዮ። ዘፀኣት 25 ብመስርዕ ኣምፂዎ ኣሎ። ብታቦት እግዚኣብሔር ጀሚሩ ክሳዕ መወዳእታ፣ ሽዑ ናብ ደገ ይመፅእ። ከምዚ እዩ ስርዓት ኣምላኽ። መንፈስ፣ ነፍሲ፣ ስጋ ሰለስተ ኣለዎ ክፍሊ። እሞ እቲ ቤት መቕደስ ቅድስተ ቅዱሳን፣ ቅዱስ ቦታ፣ ኣፀድ። ናይ ኣምላኽ ስርዓት ንሱ እዩ ነይሩ ብለካ ኣለኹ፣ ንሱ እዩ ነይሩ ብለካ ኣለኹ። ሎሚ ኸ ግልብጥሽ፣ ወረ ነፍሳዊ ኣገልግሎት እዩ መብዛሕትኡ፣ ናይ ክእለት፣ ናይ ጥበብ፣ ሳዕስዒታት፣ ዘረባ ምብዛሕ፣ ዋዕዋዕ ምብዛሕ፣ ታክቲካት፣ ፎርሙላታት፣ ስርዓታት፣ ቲያትራት። ብሽም የሱስ ክርስቶስ ስማዕ ሓወይ፣ ስማዕ ሓብተይ፣ እግዚኣብሔር ይዛረበካ ኣሎ፣ ይዛረበክ ኣሎ። እምበኣር ከምኡ ገይሩ ሰሪዕዎ። ሙሴ ግና ወሪዱ ምስ መፀ ጣዖት ከምልኹ ምስ ፀንሕዎ ጉሂ እግዚኣብሔር። ኣብ ምዕራፍ 34፣ 33፣ 34 ናብ እግዚኣብሔር እንደገና ካልኣይ ግዜ ክፀውም ከይዱ ገጾ እናንፀባረቐ ወሪዱ። ኣብ 35 ክሰርሕዎ ቤት መቕደስ ኩሉ ኣቑሑትኩም ኣምፅኡ፣ ፍታው ዘለዎ ነታ ቤት መቕደስ ንምስራሕ ዘለዎ የምፅእ ተባሂሉ። ወርቂ ዘምፅእ ወርቂ፣ ብሩር ዘምፅእ ብሩር፣ ሓፂን፣ ኣስራዚ ዘምፅእ ኣስራዚ፣ ፈትሊ ተምፅእ ፈትሊ፣ ካልእ ኩሉ። ሰሚዕኩም ዶ? ሰሚዕካ ዶ? ኣምፂኦም ወዲኦም ኣብ 36 ምዕራፍ ዘፀኣት ካብ ቁፅሪ 8 ክስጋዕ መወዳእታ ረኣዮ። ብመን ጀሚሮም? ዓለባታት ሰሪሖም፣ ታሃስ፣ ፀጉሪ ጤል ተሰርሐ፣ ድሓር ከ ኣፀድ ሰሪሖም፣ እቲ ናይ ደገ። ብመን ጀሚሮም? ብስጋ። እቲ መስርዑ ተባላሽዩ፣ ድሓር ከ ነፍሲ፣ ድሓር ስጋ ኮይኑ። ድሕሪ ውድቀት እዩ ስጋ፣ ድሕሪ ውድቀት እዩ። ሄዋን መንፈሳዊ ዝነበረት ብናይ ስጋ ትምኒት፣ እቲ መንፈስ ነፍሲ ስጋ ዝነበረ ተገልቢጡ እንታይ ኮይኑ? ስጋ ነፍሲ መንፈስ። መንፈስ እንታይ ኮይኑ? ሞይቱ። ነፍሲ ኸ ሰይጣን ኣብኣ ዝዓዪ ተሓቢላ። ስጋ ኸ ሞይቱ። ጂሰስ ኔም። ስምዓታ ህዝቢ ስምዒ። ትጋገ ኣለኻ፣ ትጋገ ኣለኻ፣ ንጋገ ኣለና። ስለዚ ኣብ ኤፌሶን ምዕራፍ 1 ካብ 3 ስጋዕ 10 ኣንብቦ። መደብ ናይ ኣምላኽ ቅዱሳን ኣብ ቅድሚኡ ብፍቕሪ እንመላለስ፣ ካብ ቀደም መደብ ኣምላኽ ውሉዱ ክንከውን፣ ንውዳሴ ክብሪ ጸጉ ብፍታው ፍቓዱ ሓርዩና ይብል። ድሓር ናበይ ይመጽእ? ቁፅሪ 7፣ ከምቲ ኣብ ጸጉኡ ማለት ብደሙ ሕድገት ሓጢኣት ኣለና ብለን። ምኽሪ ኣምላኽ ከምኡ እዩ። ቅድም ብእግዚኣብሔር፣ ድሓር ግን ወዲቑ ሰብ። እግዚኣብሔር ይኸውን ነይሩ። እቲ ደምሲ መዓስ ሰሪዕዎ ኣሎ? እግዚኣብሔር ቀደም ዝሓረየና ውሉዱ ክንከውን ንውዳሴ ክብሪ ጸጉ ብክርስቶስ ከም ዝመደበና ምስ ተዛረበ፣ ድሓር ናብ ደም መፂ። እቲ ደም ኣበይ ድዩ ዝስዋዕ? ኣብቲ ኣፀድ። ኩሉ ኣብ ክርስቶስ ክጥቕለል እዩ ሽዑ ኢሉ። ናብ ራእይ ዮሃንስ ዘይትኸዱ ምዕራፍ 4ን 5ን ነጀው ደይብ ምስ በሎ ብመንፈስ ኮይኑ ናብ ሰማይ ምስ ደበ ዮሃንስ ንመን ድዩ መጀመርያ ርእይዎ? ንእግዚኣብሔር እኳ ኣይርእይዎ። ኣብ ዝፋን ተቐመጠ ሓደ ሓደ እዩ ዝብሎ፣ ኣይረአን ስለ ዝኾነ ክብሪ እግዚኣብሔር ብብዙሕ ሕብርታት ዝተኸለለ። ድሓርከ ድሓርከ እተን ሽዱሽተ፣ እቶም ሸውዓተ ቀንዴል መብራህቲ ናይ መንፈስ ቅዱስ ምሳሌ። ድሓርከ ፅሩይ ከም መረፅን ዝምፅራዩ፣ ክሪስታል ዝምፅራዩ ገበራ ምሕፃብ ይመስል ማይ። ብድሕሪኡ ኸ ከምዚ እናበለ እዩ ዝኸይድ። እግዚኣብሔር ይርኢ ቅድም ስርዓት ኣምላኽ። ኣብ ምዕራፍ 5 ግን ኣብቲ ዙፋን ኣምላኽ ተሓርደ ዝመስል ድሓር እዩ ክርስቶስ ከም ዝሕረድ። ኣበይ ተሰዊኡ ክርስቶስ? ኣብ ኣጸድ። ኣብ ኣጸድ እንታይ ኣሎ? በቲ ናይ ቤት መቕደስ መሰውኢ ምሕራር፣ ገበራ ምሕጻብ። ድሕሪኡ ኸ? ሸውዓተ ቀንዴል መብራህቲ፣ እንጌራ ምርኣይ፣ መሰውኢ ዕጣን። ድሕሪኡ ኸ? ታቦት እግዚኣብሔር። ከምዚ እዩ ነይሩ እቲ ስርዓት፣ ቅድም እግዚኣብሔር እዩ ነይሩ። ኣበይ? ዘጸኣት 25። ድሓር ከ ናበይ ተገልቢጡ? ዘጸኣት 36። ካብኡ ተረፈ ምዕራፍ 40 ኣንብቦ። ስርዓት ናይ እግዚኣብሔር ንሱ እዩ። እግዚኣብሔር ዝኸብረልና ክንከውን እሞ ድሓራይ ግን ናብ ሮሜ መጺና ወዲቑ ሰብ ኣብ ምዕራፍ 3 ካብ 19 ጀሚሩ ክሳዕ 26 ዘሎ ኩሉ ኣፍ ክዕጾ፣ ሓደ እኳ ጻድቕ የለን። ብእምነት ክንጸድቕ ክርስቶስ በጃ ኮይኑ ኣብ ብጸጉኡ ኣድሒኑና፣ ጽድቁ ኣርእዩና እግዚኣብሔር በጃ መተዓረቒ ኮይኑና፣ ዝሓለፈ ሓጢኣትና ሓዲግዎ ኢሉ ብመሰዊኢ ይጅምር። እግዚኣብሔር ተመስገን ይኹን። ክንቅጽሎ ኢና እምበኣር። እግዚኣብሔር ንፈርዖን ንህዝበይ ከገልግለኒ ሕደጎ ኢሉ። ክንቅጽል ኢና። ሳልሳይ ክፋል ክንቅጽል ኢና። እምበኣር ክንጽሊ ኢና። እቶም ሒሙኩም ዘሎ ነቲ ኩሉ ዝኽእል ኣምላኽ እመንዎ። ኣብ መንፈስኩም ህያዋን ክገብረኩም፣ ኣብ ነፍስኹም ዘሎ ማእሰርታትን ጸልማትን ከብርሆ፣ ኣብ ስጋኹም ዘሎ ሕማም ክፍውሶ። ሰማይን ምድርን ዝፈጠርካ ኩሉ ትኽእል እግዚኣብሔር ኣምላኽና የሱስ ክርስቶስ ወዲ ኣምላኽ፣ ስለ ሓጢኣትና ኣብ መስቀል ደምካ ኣፍሲስካ፣ መርገምና ወሲድካ፣ ዕዳና ዝኸፈልካ፣ ነቲ ጸላኢና ሰይጣን ኣጽዋሩ ገፊፍካ ዘስተሓፈርካ፣ ንሞት ኣብ ኢዱ ዝሓዘ ሰይጣን ዝሰዓርካ፣ ሕጂ እዞም ብሓጢኣት ብኣጋንንቲ ብሕማም ተሳዒሮም ዘለዉ ሰዓሪ ኢኻ እሞ በየሱስ ክርስቶስ ስም ኣብ ስጋኦም ዘሎ ሕማም በየሱስ ክርስቶስ ስም፣ ኣብ ነፍሶም ዘሎ ማእሰርቲ በየሱስ ክርስቶስ ስም፣ ኣብ መንፈሶም ዘሎ ሞትን ናይ ዲያብሎስ ኣሰራርሓን በየሱስ ክርስቶስ ስም ይወገድ። በየሱስ ክርስቶስ ስም ሕወይ። ኣብ ደም ዘሎ ሕማም ይጸረግ። ኣብ ኣካላት ዘሎ ሕማም፣ ጸመመ ኣእዛን ይከፈት፣ ዝዓወረ ዒንቲ ይብራህ። ኣብ ርእሲ ዘሎ ጭንቀት፣ ዲፕሬሽን፣ ጸቓቲ መንፈስ በየሱስ ስም ልቐቆ። ሃፋ ከም ዝሃፍፍ ኪድ። ኣብ ክንዲ መንፈስ ጓሂ፣ ክዳን ምስጋና፣ ዘይቲ ሓጎስ በየሱስ ክርስቶስ ስም ኣብ ህይወቶም ይዕየ። ኣብራኾም ይሕወ፣ ማህፀን ይሕወ፣ መዓናጡ፣ ሳምቡእ በየሱስ ክርስቶስ ስም ጅማውቲ ይፈታሕ። ብስም የሱስ ክርስቶስ፣ ብስም የሱስ ክርስቶስ፣ ብስም የሱስ ክርስቶስ ልቐቕ። ልቐቆ ንሓወይ፣ ልቐቃ ንሓብተይ፣ ልቐቆ ነቦይ፣ ልቐቃ ነደይ በየሱስ ስም ስልጣን ውፃእ ኪድ። ኣሜን።